ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 25 ጥሪ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ዞባ ደቡብ ልዕሊ 57 ሚልዮን ናቕፋ ዝወደአ መደባት ማሕበራዊ ድሕነት ተሰላሲሉ። ኣብ ዞባ ዓንሰባ ምርኢት መጽሓፍትን ውድድር ምህዞን ሰንዓን ንምክያድ ምድላዋታት ይጻፈፍ ኣሎ። ኮሚሽን ባህልን ስፖርትን ብዝተፈላለየ ዓውድታት ሞያ ዘሰልጠኖም 56 መንእሰያት ተመሪቖም። ኤውሮጳዊ ሕብረት ንዩክሬን ብግዝኣታ ኣቢሉ ክለኣኽ ዝጸንሐ ባህርያዊ ጋዝ ሩስያ ዳግማይ ክትጅምሮ ጸቕጢ ክገብረላ ሃንጋሪ ጸዊዓ። ኣብ ኮንጎ ብዝቕጽል ዘሎ ዕጥቃዊ ግጭት ኣስታት 400,000 ሰባት ከም ዝተመዛበሉ ተሓቢሩ። ኣብ ገማግም ሶማልያ ልዕሊ 100 ዓሳታት ኣቡ ሰላማ ጠንቁ ብዘይተፈልጠ ምኽንያት ሞይቶም ተረኺቦም። ዝርዝር ዜና። ኣብ ዞባ ደቡብ ማሕበራዊ ድሕነት ዜጋታት ንምውሓስ ልዕሊ 57 ሚልዮን ናቕፋ ዝወደአ መደባት ተሰላሲሉ። ወኪል ኤሪና ፊሊሞን ትካቦ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ኣማኑኤል ገብራይ ከቕርቦ እዩ። ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ኣብ 2024 ልዕሊ 57 ሚልዮን ናቕፋ ዝወደአ መደባት ማሕበራዊ ድሕነት ከም ዝዓመመ ብ23 ጥሪ ኣብ መንደፈራ ኣብ ዘካየዶ ገምጋም ገሊጹ። እቲ መደባት መናብሮ ጽጉማት ወገናት ብሓፈሻ፣ ናይ ስድራ ስዋእትን ኣለይቲ ዘኽተማትን ድማ ብፍላይ ንምሕያሽ ዝዓለመ ከም ዝኾነ ሓላፊ እቲ ጨንፈር ኣቶ ሃይለ ገብረ ሚካኤል ሓቢሮም። ብመሰረት ዝቐረበ ጸብጻብ፣ ኣስታት 51 ሚልዮን ናቕፋ ደበስ ንስድራ ስዋእት ከም ዝተኸፍለ፣ ብደረጃ ኮም ድማ ኣስታት 1 ሚልዮን ናቕፋ ገንዘባዊ ደገፍን ናይ ጉልበት ሓገዝን ከም ዝተገብረ ተነጺሩ። ብዘይካዚ፣ ን1185 ጽጉማት ተምሃሮ ናውቲ ትምህርቲ ብሓገዝ ከም ዝተዓደለ፣ ኣብ ወጻኢ ዝነብሩ ዜጋታት ዝለኣኽዎ ልዕሊ 3.8 ሚልዮን ናቕፋ ንኣስታት 1000 ዝምልከተን ስድራ ስዋእት ከም ዝተመቕረሐ፣ ኣብ 12 ንኡስ ዞባታት ዝርከባ 104 ኣለይቲ ጽጉማት ስድራ ቤታት ድማ ብጥሪትን ንኣሽቱ ሸቐጣትን ከም ዝተጣየሳ ተገሊጹ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ መንጎ ኣስራሕትን ሰራሕተኛታትን ዝካየድ ስምምዓት ሕጋዊ መስርሕ ዝተኸተለ ምእንትን ክኸውን፣ ኩሉ ዜጋ ሕጊ ዕዮ ከም ዝፈልጥ ንምግባር ጎስጓሳት ክካየድ፣ ንተጣየስቲ ዝወሃብ ሓገዛት ውጽኢት ንኽህልዎ ድማ ኣብ መጽናዕቲ ዝተመርኮሰ ክኸውን ተላብዮም። ኣብ መወዳእታ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃልኣብ ተስፋስላሴ ኣብ ኣፈጻጽማ መደባት ስራሕ ዝነበረ ሃጓፋት ተኣሪሙ ዝትግበር መደባት ብውህደት ኣካላት ምምሕዳርን ኣብያተ ጽሕፈት ዕዮን ማሕበራዊ ድሕነትን ክዕመም ኣዘኻኺሩ። ኣብ ዞባ ዓንሰባ ክለባት ንባብን መሃዝትን ነሰስን ብዝብል ቴማ ካብ 27 ለካቲት ክሳብ 2 መጋቢት ምርኢት መጽሓፍትን ውድድር ምህዞን ሰንዓን ንምክያድ ምድላዋት ይጻፈፍ ኣሎ። ዕላማ እቲ መደብ ምንቕቓሕ ባህሊ ንባብ፣ ምርግጋጽ ቀረብ መጽሓፍቲ፣ ምብራኽ ራእይ፣ ከምኡውን ምትብባዕ መሃዝትን ፈጠራን መንእሰያት ከም ዘጠቓልል ዝሓበረት ኣብ ጨንፈር ሃማመተኤ ዞባ ዓንሰባ ሓላፊት ክፍሊ ፕሮጀክት ወይዘሮ ሻምላ ገብረኺዳን፣ ኩለን ምምሕዳራትን ካልኦት መሻርኽትን ንምዕዋቱ ብዕቱብ ክሰርሓ ጸዊዓ። ኣስተምህሮ ኣብ ኣገዳስነት ንባብ፣ ትምህርታዊ ውድድር፣ ሓበራዊ ዘተ፣ ኣስተምህሮ ምውርራስ ተመክሮ፣ ከምኡውን ምምራቕን ምልላይን ሓደስቲ መጽሓፍቲ ኣካል ናይቲ መደብ ኮይኑ፣ ብመልክዕ ውድድርን ምርኢትን ካብ 21 ክሳዕ 22 ለካቲት ኣብ ዓዲ ተከሌዛን፣ ካብ 23 ክሳዕ 24 ለካቲት ኣብ ዒላ በርዕድ፣ ካብ 25 ክሳዕ 26 ለካቲት ኣብ ሓጋዝ፣ ካብ 27 ለካቲት ክሳዕ 2 መጋቢት ድማ ኣብ ከረን ክካየድ እዩ። ኣብ ዝሓለፈ ዓመታት እቲ ምርኢት ኣብ ከተማ ከረን ጥራይ ይካየድ ምንባሩ፣ ሎም ዓመት ግን ኣብ ንኡስ ዞባታት ክካየድ ምውሳኑ ፍሉይነት ከም ዘለዎ ዝጠቐሰት ወይዘሮ ሻምላ፣ ኣብ ውድድር ምህዞን ሰንዓን ዝተዓወቱ ከም ዝሽለሙ ሓቢራ። ኣብ ዞባ ዓንሰባ ምርኢት መጽሓፍቲ ንሓሙሻይ ግዜ፣ ውድድር ምህዞን ሰንዓን ድማ ንኻልኣይ ግዜ እዩ ክካየድ። ኮሚሽን ባህልን ስፖርትን ብዝተፈላለየ ዓውድታት ሞያ ዘሰልጠኖም 56 መንእሰያት ትማሊ 24 ጥሪ ተመሪቖም። ተመረቕቲ 10 ብያታዊ መሳርሒታት ሙዚቃ ን3 ዓመት፣ 22 ብትልሂት ን3 ኣዋርሕ፣ 24 ድማ ብምሕደራ ሰነዳትን ፋይናንስን ን3 ኣዋርሕ ዝሰልጠኑ እዮም። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ሰልጠንቲ ብዝቐሰምዎ ፍልጠት ኣብ ዝተመደብሉ ስራሕ ውፉይ ኣበርክቶ ከም ዝገብሩ ዘለዎ ጽኑዕ እምነት ገሊጹ። ኣሰልጠንቲ ብወገኖም ንኮሚሽን ባህልን ስፖርትን ስለቲ ዝወሰዶ ተበግሶ ድሕሪ ምምስጋን፣ ሰልጠንቲ ንዘርኣይዎ ተገዳስነት ሞጒሶም። ሓላፊ ክፍሊ ምምሕዳርን ፋይናንስን ኮሚሽን ባህልን ስፖርትን ሌተናል ኮሎኔል ሳሙኤል ጸጋይ ድማ፣ እቲ ንመመረቕታ ዝበቕዐ ስልጠናታት ንባህላውን ምምሕዳራውን ንጥፈታት ዝድርዕ ከም ዝኾነ ብምግላጽ፣ ከምዚ ዓይነት ስልጠናታት ብዝተወደበ መልክዕ ከም ዝቕጽል ኣረጋጊጹ። ኣብቲ ዕለት 17 ምሩጻት ዓንቀጻት ንዝሓዘ 131 ገጻት ዘለዎ መጽሓፍ ስነ ጥንቲ ናይ ሌላ መደብ ተገይሩ። ጨንፈር ሃማደአ ዞባ ደቡባዊ ቀይሕ ባሕሪ ኣብ ምሕያል ማሕበርን ውዳቤታት ደቂ ኣንስትዮን ዘተኮረ ዘተ ብ22 ጥሪ ኣብ ከተማ ዓሰብ ወዲቡ። ሓላፊት ጨንፈር ወይዘሮ ሳዕድያ ኢብራሂም ንህሉው ኩነታት ማሕበር ከምኡውን ውዳበን ዓቕምታትን ደቂ ኣንስትዮ ንምሕያል ምስ መሻርኽቲ ንምውህሃድ ንዝሰላሰል ዘሎ ንጥፈታትን ውጽኢቱን ኣመልኪታ መብርሂ ሂባ። ብዘይካዚ ጥዕና ኣዴታትን ዕሸላትን ንምውሓስ፣ ጎዳእቲ ልምድታት ንምውጋድን ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ክብ ንምባልን ብዛዕባ ዝካየድ ዘሎ ጻዕርን ገስጋሱን እውን ገሊጻ። ወይዘሮ ሳዕድያ ኣብ መወዳእታ በብጽፍሑ ዝርከባ ሓለፍቲ ንጥፈታት ማሕበር ንምድንፋዕን ክብርታት ማሕበር ናብ ሓደስቲ ወለዶታት ንምስግጋርን ክሰርሓ፣ ከምኡውን ንዕብየት ደቂ ኣንስትዮ ተራሕዮም ዘለዉ ዕድላት ንምስማር ውህደት ናይ ኩሎም ኣካላት ኣገዳሲ ከም ዝኾነ ኣነጺራ። ተሳተፍቲ ብወገነን፣ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ውሁድ ስራሕ ክካየድ፣ ሓደስቲ ኣባላት ንምውዳብ ድማ ብዕቱብ ክስራሕ ዝብልን ካልእን ርእይቶታት ኣቕሪበን። ኣብ ንኡስ ዞባ ፎሮ ንሓደ ወርሒ ብዝተፈላለየ ሞያታት ዝሰልጠኑ 99 ደቂ ኣንስትዮ ዝርከብዎም 196 መንእሰያት ብ22 ጥሪ ተመሪቖም። እቶም ካብ ምምሕዳራት ከባቢ ፎሮ፣ ሮብሮብያን ማሕፊድን ዝተዋጽኡ መንእሰያት፣ 28 ብኤሌክትሪሲቲ፣ 72 ብቐዳማይ ረድኤት፣ 96 ድማ ብማሕበራዊ ስነ ፍልጠት ዝሰልጠኑ እዮም። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዑስማን ኣሕመዲን ኣብ ዘስምዖ ቃል፣ ሰልጠንቲ ንዝቐሰምዎ ሞያ ንምምዕባል ብግብሪ ክሰርሑ ብምልባው፣ ኣብ ነፍሲ ወከፍ 3 ወርሒ መሐደሲ ስልጠናታት ክወሃብ ምዃኑ ሓቢሩ። ሓላፊ ፖለቲካን ውዳቤን ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ ሱሌማን ዩሱፍ ብወገኑ፣ ዝወሃብ ስልጠናታት ኣብ ህንጸት ብቑዕ መንእሰይን ምውርራስ ክብርታትን ልዑል ግደ ከም ዘለዎ ብምሕባር፣ ነቲ ስልጠና ክውን ንምግባር ንዝጸዓሩ ወገናት ብሓፈሻ፣ ንኣብያተ ትምህርቲ ድማ ብፍላይ ኣመስጊኑ። ኣብ ንኡስ ዞባ ፎሮ ሓላፊ ምምሕዳርን ፋይናንስን ኣቶ ስዒድ ዓሊ ብወገኑ፣ ሕቶ መንእሰያት ናይ ኩሉ ሕቶ ስለ ዝኾነ፣ መንእሰያት ብሞያ ሰልጢኖም ንርእሶም ኮይኖም ንስድራ ቤቶምን ሃገሮምን ንኽኾኑ ምምሕዳር ንኡስ ዞባ እጃሙ ከም ዘበርክት ኣረጋጊጹ። ኣብቲ ኣጋጣሚ ጉጅለ ባህሊ ሃማመተኤ ንኡስ ዞባ ፎሮ ምርኢት ኣቕሪባ። ዝስዕብ ዜና ወጻኢ ዝኸበርኩም ተኸታተልትና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኤውሮጳዊ ሕብረት ንዩክሬን ብግዝኣት ኣቢሉ ናብ ሃገራት ኤውሮጳ ክለኣኽ ዝጸንሐ ባህርያዊ ጋዝ ሩስያ ዳግማይ ክትጅምሮ ጸቕጢ ክገብረላ ቀዳማይ ሚኒስተር ሃንጋሪ ቪክቶር ኦርባን ትማሊ 24 ጥሪ ጸዊዑ። ፕሬዚደንት ሃንጋሪ ነዚ ጻውዒት እዚ ዘቕረበ፣ ኤውሮጳዊ ሕብረት ኣብ መወዳእታ ወርሒ ጥሪ ንዘብቅዕ ኣብ ልዕሊ ሩስያ ኣጽኒዕዎ ዘሎ እገዳ ንምንዋሕ ዝመጽእ 27 ጥሪ ድምጺ ንምሃብ ኣብ ዝቀራረበሉ ዘሎ እዋን እዩ። ሃንጋሪ ብሰንኪ እቲ እገዳ 20 ቢልዮን ዶላር ከም ዝኸሰረት ዝሓበረ ቀዳማይ ሚኒስተር ኦርባን፣ ኣንጻር ሩስያ ዝተወስደ ስጉምቲ ልዕሊ ሩስያ ንሃገራት ኤውሮጳ ዝያዳ ይሃስየን ከም ዘሎ መራሕቲ ኤውሮጳ ክርድኡ ከም ዝግባእ ኣገንዚቡ። ቀዳማይ ሚኒስተር ኦርባን ብተወሳኺ፣ ሩስያ ድሕነት ናይቲ እንኮ ተሪፉ ዘሎ መስመር ቀረብ ባህርያዊ ጋዝ ዝኾነ ቱርክ ስትሪም ከተረጋግጽ ኣተሓሳሲቡ። ኣብ መጀመርያ ናይዚ ወርሒ ኣብ ግዝኣት ሩስያ ዝርከብ ክፋል ናይቲ መስመር ብሰብ ኣልቦ ነፈርቲ ዩክሬን መጥቃዕቲ ከም ዝተኻየደሉ ዝፍለጥ እዩ። መንግስቲ ሃንጋሪ ኣብ ዕዳጋታት ኤውሮጳ ተኸሲቱ ብዘሎ ሕጽረት ቀረብን ናህርን ዋጋ ባህርያዊ ጋዝ ንኤውሮጳዊ ሕብረትን ዩክሬንን ክወቅስ ጸኒሑ እዩ። ምግዛት ዩክሬን ኣቢሉ ናብ ሃገራት ኤውሮጳ ክለኣኽ ዝጸንሐ ባህርያዊ ጋዝ ሩስያ ብሰንኪ ኣብያ ዩክሬን ካብ መጀመርያ 2025 ሙሉእ ብሙሉእ ደው ድሕሪ ምባሉ፣ ዋጋ ባህርያዊ ጋዝ ኣብ ዕዳጋታት ኤውሮጳ ብ20 ሚእታዊት ከም ዝወሰኸ ጸብጻባት ይሕብሩ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቓት ሓይልታትን ብዝቕጽል ዘሎ ዕጥቃዊ ግጭት ኣብ ዝሓለፈ 3 ሰሙን ጥራይ ኣስታት 400,000 ሰባት ከም ዝተመዛበሉ ውድብ ሕቡራት ሃገራት ኣብ ዘውጽኦ ጸብጻብ ሓቢሩ። ዕጡቕ ጉጅለ M23 ኣብ ዝሓለፈ ሳልስቲ ንከተማ ሚናቮ ድሕሪ ምሓዙ፣ ካብታ ልዕሊ 2 ሚልዮን ህዝቢ ዝነብራ ከተማ ጎማ ንሸነኽ ምዕራብ ኣስታት 20 ኪሎ ሜትር ርሒቓ ናብ እትርከብ ከተማ ሳኬ ይግስግስ ብምህላዉ ከቢድ ሰብኣዊ ቅልውላው ተፈጢሩ ኣሎ። ሰራዊት ኮንጎ ኣብ ዝሃቦ ጋዜጣዊ መግለጺ፣ ካብ 2023 ጀሚሩ ኣመሓዳሪ ኣውራጃ ሰሜን ኪቩ ኮይኑ ክመርሕ ዝጸንሐ ሜጀር ጀነራል ፒተር ሲሪምዋሚ ኣብቲ ኲናት ከም ዝተቐትለ ሓቢሩ። ኣዘዝቲ ሰራዊት ኮንጎ፣ እቲ ዕጡቕ ጉጅለ ብሰራዊት ሩዋንዳ እናተደገፈ ነቲ ሓድሽ መጥቃዕቲ ይፍጽም ከም ዘሎ ይኸሱ ኣለዉ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬሽ፣ ዕጡቕ ጉጅለ M23 መጥቃዕታቱ ብቕልጡፍ ከቋርጽ፣ ካብ ኩሉ ተቖጻጺርዎ ዘሎ ከባቢታት ክወጽእን ነቲ ብ31 ሓምለ 2024 ዝተበጽሐ ስምምዕ ከኽብርን ጸዊዑ። ብዕቑር ጸጋታት ሃብታም ምዃኑ ኣብ ዝጥቀስ ምብራቓዊ ዲሞክራሲያዊት ሪፓብሊክ ኮንጎ፣ ኣማኢት ዕጡቓት ጉጅለታት ከም ዝንቀሳቐሱ ዝጠቕሱ ጸብጻባት፣ ብሰንኪ ንዓመታት ዝቐጸለ ዕጥቃዊ ግጭት፣ ሚልዮናት በርጌስ ካብ ቤት ንብረቶም ተመዛቢሎም ኣብ መዓስከራት ሕቡራት ሃገራት ተዓቒቦም ይርከቡ። ኣብ ሰሜናዊ ገማግም ሶማልያ ልዕሊ 100 ዓሳታት ኣቡ ሰላማ ሞይቶም ተገፊዖም ከም ዝተረኽቡ ካብቲ ከባቢ ዝተፈነወ ዜና ኣረዲኡ። ነቶም ዓሳታት ብህይወት ንምድሓን ነበርቲ ብዘካየድዎ ጽዑቕ ስራሕ ኣስታት 30 ጥራይ ክሰሩ ከም ዝኸኣሉ እዩ ዝግለጽ ዘሎ። ዛጊት ጠንቂ እቲ ክስተት ከም ዘይተነጸረን ምርመራ ይካየድ ከም ዘሎን መንግስቲ ሶማልያ ሓቢሩ። እዚ ከምዚ ኢሉ እንከሎ፣ ኣብ ሰሜናዊ ገማግም ቺሌ ዓሰርተታት ኣሽሓት ዓሳታት ሞይቶም ብምርካቦም ከቢድ ከባብያዊ ስክፍታ ተፈጢሩ። ጠንቂ ሞት ናይቶም ዓሳታት ንምፍላጥ ምርመራ ይካየድ ከም ዘሎ ሰብ መዚ እታ ሃገር ገሊጾም ኣለዉ። መንግስቲ ቺሌ ነበርቲ ናይቲ ከባቢ ነቶም ዓሳታት ከይትንክፎምን ከይበልዕዎምን ኣጠንቂቑ ኣሎ። ኣብ ካልእ ከባቢታት ዓለም እውን ብከላ ብማያት ዘስዓቦ ሞት ዓሳታት ከጋጥም ምጽንሑ ይፍለጥ። እናወሰኸ ብዝመጽእ ዘሎ ብከላ ማያዊ ኣካላት ሓያሎ ህይወታውያን ሓደጋ ምጽናት ከንጸላልዎም ከም ዝጸንሐ ይግለጽ። ከተማ ባንኮክ ኣብ እትርከቦ ሰፊሕ ከባቢታት ታይላንድ ተኸሲቱ ዘሎ ብከላ ኣየር ናብ ኣሰካፊ ደረጃ ክብ ከም ዝበለ ተቓሊዑ። ብሰንኪ እቲ ተርእዮ ልዕሊ 300 ኣብያተ ትምህርቲ ስርሐን ከቋርጻ ከም ዝተገደዳ እዩ ዝሕበር ዘሎ። እቲ ተርእዮ ጥዕናውን ማሕበረ ቁጠባውን ጸገማት ኣኸቲሉ ከም ዘሎ ዝጠቐሱ ጸብጻባት፣ ዕለታዊ ንጥፈታት ልዕሊ 14 ሚልዮን ነባሪ ዘለዋ ከተማ ባንኮክ ብኣሉታ ተጸልዩ ከም ዘሎ ተገሊጹ። መንግስቲ ታይላንድ ዝለዓለ ናይ ብከላ ኣየር መጠንቀቕታ ኣዊጁ ኣሎ። ኣብ ከባቢ እታ ከተማ ናይ ሕርሻ መሬት ንምስፋሕ ዝካየድ ምቅጻል ቆጥቋጥ ምስ ወሰኽ ምትፍፋእ ኢንዱስትርያዊ ትኪ ተደሚሩ ንመጠን ብከላ ኣየር ኣጋዲድዎ ከም ዘሎ ይፍለጥ። ከተማ ባንኮክ ጽዑቕ ብከላ ኣየር ካብ ዝረኣየለን ከተማታት ዓለም ኣብ ሓምሻይ ደረጃ ተሰሪዓ ከም ዘላ ጸብጻባት ይሕብሩ። ብመሰረት ጸብጻባት ሕቡራት ሃገራት ምስ ብከላ ኣየር ብዝተኣሳሰር ሕማማት ኣብ ዓለም ዓመታዊ ልዕሊ 4.2 ሚልዮን ሰባት ይሞቱ። ኣብ 2024 ምስ ክሊማዊ ነውጺ ብዝተኣሳሰር ምኽንያት ብደረጃ ዓለም ኣስታት 250 ሚልዮን ቆልዑ ካብ መኣዲ ትምህርቲ ከም ዝተሰናኸሉ ጸብጻባት ውድብ ሕቡራት ሃገራት ኣፍሊጦም። እቲ ኣሃዝ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ከም ዝወሰኸ ዝሕብሩ እቶም ጸብጻባት፣ ሳዕቤናት ክሊማዊ ነውጺ ዓመታዊ ክብ እናበለ ይመጽእ ከም ዘሎ ኣገንዚቦም። ኣስታት 130 ሚልዮን ካብቶም ግዳያት ዜጋታት ሃገራት ደቡባዊ ኤስያ ምዃኖም እቶም ጸብጻባት ብተወሳኺ ይሕብሩ። ዕልቕልቕ፣ ማያዊ ዋዒ፣ ብከላ ኣየር፣ ባርዕ መሮርን ደርቅን ካብቶም ቀንዲ ሳዕቤናት ክሊማዊ ምምዝባል ምንባሮም ተገሊጹ ኣሎ። 2024 ዝለዓለ መጠን ዋዒ ዝተመዝገበላ ዓመት ምንባራ ውድብ ሕቡራት ሃገራት ኣብ ጸብጻቡ ምግላጹ ኣይርሳዕን። ሩስያ ዲፕሎማስያዊ ዝምድናታታ ንምስፋሕ ኣብ ሰለስተ ተወሰኽቲ ሃገራት ኣፍሪቃ ሓድሽ ኤምባሲታት ክትከፍት ምዃና ሓቢራ። ብመሰረት ሓበሬታ ሚኒስትሪ ጉዳያት ወጻኢ ሩስያ፣ ኣብ ኒጀር፣ ሰራሊዮንን ሪፓብሊክ ደቡብ ሱዳንን ኤምባሲታት ናይ ምኽፋት መደብ ኣለዋ። እቲ ኣብ ቀረባ መጻኢ ከም ዝትግበር ዝተጠቕሰ መደብ፣ ሩስያ ምስ ሃገራት ኣፍሪቃ ዘለዋ ኩሉ መዳያዊ ዝምድናታት ኣብ ምድንፋዕ እወታዊ ተራ ከም ዝህልዎ ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ ሓቢራ። እዚ ከምዚ ኢሉ እንከሎ፣ ሩስያን ጊኒ ቢሳውን ቁጠባዊ ዝምድንአን ንምድንፋዕ ተሰማሚዐን ኣለዋ። እቲ ስምምዕ ዝተበጽሐ መራሕቲ ክልቲአን ሃገራት ብ23 ጥሪ ኣብ ዘካየድዎ ናይ ቴሌፎን ዝርርብ እዩ። ክልቲአን ሃገራት ኣብ ምምዕባል ወፍርን ንግድን ንዝጸንሐ ምትሕግጋዝ ከም ዘስፍሕኦ ኣብቲ ርክብ ኣፍሊጠን። ዲፕሎማስያዊ፣ ቁጠባዊ፣ ወተሃደራውን ጸጥታውን ዝምድናታት ሃገራት ኣፍሪቃን ሩስያን ብፍላይ ካብ ዝሓለፈ ቀረባ ዓመታት እወታዊ ገስጋስ የመዝግብ ከም ዘሎ ይፍለጥ። ህንዲ ወተሃደራዊ ዓቕማ ንምድንፋዕ ዘኽእል ዝተራቐቐ ሚሳይላት ብብዝሒ ከተፍሪ ምዃና ኣፍሊጣ። እቲ መደብ ልዕሊ ፍጥነት ድምጺ ዝውንጨፍ ተወሳኺ ሚሳይላት ንምውናን ዘኽእላ ምዃኑ ሚኒስትሪ ምክልኻል ህንዲ ሓቢሮም። ኣብ ወርሒ ሕዳር 2024 ንፈለማ ግዜ ልዕሊ ፍጥነት ድምጺ ዝውንጨፍ ናይ ነዊሕ ርሕቀት ሚሳይል ዝፈተነት ህንዲ፣ ነቲ ኣጽዋር ብዓይነትን መጠንን ክብ ከተብሎ ምዃና ሓቢራ ኣላ። እቲ ልዕሊ 1500 ኪሎ ሜተር ዝውንጨፍ ሚሳይል ነቲ ዝድለ ዕላማ ከም ዝወቕዐ ሚኒስትሪ ምክልኻል እታ ሃገር ምግላጹ ይዝከር። እዚ ከምዚ ኢሉ እንከሎ፣ እቲ ፈተነ ንህንዲ ኣቐዲመን ነቲ ኣጽዋር ምስ ዝወነናን ዝፈተናን ኣሜሪካ፣ ቻይናን ሩስያን ክሰርዓ ክኢሉ ኣሎ። ህንዲ ወተሃደራዊ ጽላት ንምምዕባል ገዚፍ ወፍሪ ካብ ዝገብራ ዘለዋ ሃገራት ምዃና ጸብጻባት የረድኡ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ዞባ ደቡብ ልዕሊ 57 ሚልዮን ናቕፋ ዝወደአ መደባት ማሕበራዊ ድሕነት ተሰላሲሉ። ኣብ ዞባ ዓንሰባ ምርኢት መጽሓፍትን ውድድር ምህዞን ሰንዓን ንምክያድ ምድላዋት ይጻፈፍ ኣሎ። ኮሚሽን ባህልን ስፖርትን ብዝተፈላለየ ዓውድታት ሞያ ዘሰልጠኖም 56 መንእሰያት ተመሪቖም። ኤውሮጳዊ ሕብረት ንዩክሬን ብግዝኣታ ኣቢሉ ክለኣኽ ዝጸንሐ ባህርያዊ ጋዝ ሩስያ ዳግማይ ክትጅምሮ ጸቕጢ ክገብረላ ሃንጋሪ ጸዊዓ። ኣብ ኮንጎ ብዝቕጽል ዘሎ ዕጥቃዊ ግጭት ኣስታት 400,000 ሰባት ከም ዝተመዛበሉ ተሓቢሩ። ኣብ ገማግም ሶማልያ ልዕሊ 100 ዓሳታት ኣቡ ሰላማ ጠንቁ ብዘይተፈልጠ ምኽንያት ሞይቶም ተረኺቦም። ንሕጂ ዝተዳለወ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።